ሰላም ኣብ ኩሉ ኩርናዓት ዓለም ብምዃን ንመደባት ካናሪ ኢንተርቴይንመንት ክትከታተሉ ሃንቀው ኢልኩም ትጽበዩ ዘለኹም ተኸታተልትና። እምበኣር ካብ ሎሚ ጀሚርና ድማ ኣብ ካናሪ ኢንተርቴይንመንት ኩሉ ናይ ስፖርት ፍጻሜታትን ናይ ውሽጢ ዓድን ናይ ደገን ሒዝናልኩም ክንቀርብ ምዃና ቃል እናኣተና ናብቲ ዘምጻና መደብ ክንኣቱ። ቅድሚ ሰሙን ኣቢሉ ይኸውን ሃገራዊት ጋንታ ኤርትራን ሃገራዊት ጋንታ ኢስዋቲኒ ኣብ ሞሮኮ ከም ሜዳ ዓዲማ ኣጻዊታታ ነይራ። እቲ ምኽንያት ድማ ሃገራዊት ጋንታ ኤርትራ ነቲ ኣብ ሃገራ ዝርከብ ሜዳ ዝኾነ ስታዲዩም ኣስመራ ዝኾነ ናይ ሊቸንሳ ካብ ፊፋ ስለ ዘይተዋህቦ ናብ ሞሮኮ ገይሻ እያ ነዚ ጸወታ እዚ ብምርጫ ከተካይዶ ናብ ሞሮኮ ኣምሪሓ። ሃገራዊት ጋንታ ኤርትራ 14 ካብ ወጻኢ ዝመጹ ኤርትራዊ ዜግነት ዘለዎም ምስ ናይ ደገ ክለባት ዝጻወቱ፣ 12 ድማ ኤርትራውያን ማለት ኣብ ንምሽታይ ውሽጢ ዓዲ ክለባት ዝጻወቱ ተጻወትቲ ሒዛ እያ ናብ ሞሮኮ ምስ 26 ተጻወትቲ ኣቕኒዓ። እዛ ሃገራዊት ጋንታ ብብሉጽ ዝኾነ ምንቅስቓስ ነዚ ጸወታ እዚ ክትኣትዎ ከም ትኽእል ዝተገመተትሉ ምኽንያት ድማ ብዙሓት ተመክሮ ዘለዎም ኣብ ውሽጢ ዓድን ካብ ደገን ዝመጹ ተጻወትቲ ጠርኒፋ ክትጻወት ብምኽኣላ እያ። እዛ ሃገራዊት ጋንታ ናብ ጸወታ ቅድሚ ምእታዋ ምስ ተጻወትታ ኣብ ዝተገብረ ቃለ መሕትት ንሃገራዊት ጋንታና ክንዕወት ድሉዋት ኣለና፣ ከም ወትሩ ነዚ ዓወት ድማ ከነንጸባርቖ ድሉዋት ኣለና ብምባል እዮም ናብ ጸወታ ኣትዮም። ተጻዋታይ ክለብ እስማዒል ኤሌክትሪክ ሲቲ ዝኾነ ዓሊ ሱሌማን ድማ ንጸወታ ንኸርክብ ክብል ሰሉስ ምሸት ንልዕሊ 4 ሰዓት ዝተኻየደ ጉዕዞ ብነፋሪትን መኪናን ቆሪጹ ብምእታው ናብቲ ሃገራዊት ጋንታ ኤርትራ ተደኪናቶ ዝነበረት ቦታ ናብ ሞሮኮ እዩ ኣትዩ። እዚ ተጻዋታይ እዚ ምስ ድኻሙ ሰሉስ ምሸት ኣትዩ ንረቡዕ ንግሆ ክጻወት ምስ ምዃኑ ዝፈጥረሉ ጸቕጢ ዋላ እኳ ክህሉ እንተተገሚቱ ተነበረ፣ እሱ ግን ብምሉእ ርእሰ ተኣማንነት ናብ ጸወታ ክኣቱ ምዃኑ ሓቢሩ። ዓሊ ሱሌማን ነዚ ጸወታ እዚ ክዕወትሉ ከም ዝኽእሉ ብምሉእ ርእሰ ተኣማንነት እዩ ተዛሪቡ። ኣሰልጣኒ ሃገራዊት ጋንታ ኤርትራ ድማ እዚ ጸወታ እዚ ከምቲ ልሙድ ክዕወትሉ ከም ምዃኖምን ብምሉእ ርእሰ ተኣማንነትን ክኣትውዎ ምዃኖም እዩ ሓቢሩ። ጸወታ ብልዑል ብምትህልላኽ ክጅምር ከም ዝኽእል ካብ ግምት ኩሉ ሰብ እዩ ነይሩ። ሃገራዊት ጋንታ ኤርትራ ኣሰልጣኒኣ ኣብ ዝገበሮ ፎርማሴነ ማለት ነታ ሃገራዊት ጋንታ ኣብ ዝሰርዓ ሽዱሽተ ናይ ወጻኢ ማለት ኤርትራውያን ዜግነት ሒዞም ኣብ ካልኦት ሃገራት ዝጻወቱ፣ እቶም ሓሙሽተ ድማ ኣብ ናይ ውሽጢ ሃገር ክለባት ዝጻወቱ ተጻወትቲ ሒዙ እዩ ናብ ጸወታ ኣቕኒዑ። እዚ ኣሰልጣኒ እዚ ነዛ ሃገራዊት ጋንታ ቀዳመይቲ ዓወታ እንተይዚምዋ ንዝመጽእ መጻረይ ዋንጫ ኣፍሪቃ ክትጽንበሮ ምዃና ዳርጋ ርጉጽ እዩ። ጸወታ ብኸቢድ ምትህልላኽ ክጅምር ከም ዝኽእል ካብ መጀመርታ ዝተገመተሉ ምኽንያት እንተ ደኣ ነይሩ፣ ሃገራዊት ጋንታ ኤርትራ ድሕሪ 14 ዓመት ንመጀመርታ ግዜኣ ናብዚ ውድድር ትምለስ ዘላ። ዝሓለፈ ዓመት ኣብ ዓመት 2025 ምስ ሃገራዊት ጋንታ ኒጀር ጥራይ ምሕዝነታዊ ጸወታ ኣካይዳ ብድሕሪኡ ናብ ጸወታ ተመሊሳ ኣይትፈልጥን እያ፣ ኣብ ናይ ኣፍሪቃ ውድድራት ማለት እዩ። ሃገራዊት ጋንታ ኤርትራ ድማ ንጸወታ ክትጅምር ኣብ ዝበለትሉ ሰላምታ ተለዋዊጣ ናብ ጸወታ ኣትያ። ሃገራዊት ጋንታ ኢስዋቲኒ ከምቲ ዘይንርስዖ እንድሕር ደኣ ኮይና ብስም ስዋዚላንድ እትልለ ሃገር ኮይና ቅድሚ ሕጂ እውን ኣብ ዝተፈላለዩ ጸወታታት ናይ ኣፍሪቃ ተሳቲፋ ልዕሊ 1000 ዝበጽሑ ነጥብታት ሒዛ እትጓዓዝ ዓባይ ሃገራዊት ጋንታ እያ። ስለዚ ንሃገራዊት ጋንታ ኤርትራ ብታሪኻ ጸቕጢ ክትፈጥረላ ትኽእል እያ። ሃገራዊት ጋንታ ኤርትራ እውን ኣብቲ ሃገራዊት ጋንታ ኢትዮጵያ ሳልሳይ ዋንጫ ከተምጽእ ከላ ዝነበሮ ካብቶም 11 ተጻወትቲ ሸሞንተ ኤርትራውያን ምንባሮም ክንዝንግዕ ከም ዘይብልና እውን እናተዘከረ ጸወታ ብኸቢድ ሃልሃልታ ተጀሚሩ። ጸወታ ምስ ተጀመረ ሃገራዊት ጋንታ ኤርትራ ብመልሰ ግብረ መጥቃዕቲ ንጸወታ ካብ ቅልጡፍ ኩዕሾ ምቅብባል ብዝብል ስታይል ንጸወታን ሃገራዊት ጋንታ ኢስዋቲኒ ዓብላሊት ኮይና ተበጊሳ። ሓላው ልዳት ሃገራዊት ጋንታ ኢስዋቲኒ ካብ ኤርትራውያን ንዝመልቁ ዝነበሩ ኳዕሳሱ ናብ መስመሩ ይመጹሉ ኣብ ዝነበሩ እዋን ብቕልጡፍ ክዓግቶም ተራእዩ። ናእዳ ዝግብኦ ሓላው ልዳት እዩ ነይሩ። ከምኡ እውን ሓላው ልዳት ሃገራዊት ጋንታ ኤርትራ ዮናታን ሱልጣን ብብዝሒ ናብኡ ብዝመጹ ዝነበሩ ኳዕሳሱ እናዓገተ መስመር ምክፍፋል ሃገራዊት ጋንታ ኤርትራ ብኣንበስ እናተቐለሰ ድማ ሓያል ዝኾነ ጸወታ እዩ ኣርእዩ። ጸወታ ብኸቢድ ምትህልላኽ ቅጽል ኣብ ዝነበረ ሃገራዊት ጋንታ ኢስዋቲኒ ንሃገራዊት ጋንታ ኤርትራ ልክዕ ተሰልቢጣ ናብ ከቢድ ግብረ መልሰ መጥቃዕቲ ማለት ካውንተር ኣታክ ተጸሚዳ። መስመር ምክልኻል ሃገራዊት ጋንታ ኤርትራ ብካብ ኣብ ደገ ኣብ ወጻኢ ሃገር ዝጻወቱ እስማዒል ዓልን ቪክቶር ፎርስን እናተቐለሰ ግን ምሕላፍ ኣብይዎም። ብተደጋጋሚ ኣብ ልዳት ኢስዋቲኒ ዝወዓለት ሃገራዊት ጋንታ ኤርትራ ብመገዲ ዓሊ ሱሌማን ናብ ፈተነ ዝወዓለት ሃገራዊት ጋንታ ኢስዋቲኒ ዝነበረ ሓላው ልዳታ ድማ ንኩዕሾ ካብ ኢዱ ድሕሪ ምምላቓ ናብ ተጻዋታይ ዓሊ ሱሌማን ዓሊባ። ንኩዕሾ ከድሕን ዝተገደደ እዚ ሓላው ልዳት ድማ ንዓሊ ሱሌማን ደፊኡ ብምውዳቕ ንኩዕሾ ካብ ልዳቱ ከልግስ ፈቲኑ፣ ዳኛ ድማ ፍጹም ቅላዕ ኣዚዙ። ሃገራዊት ጋንታ በዛ ፍጹም ቅላዕ ተጠቒማ መሪሕነት 1-0 ክትሕዝ ትኽእል ነይራ እያ። ነዛ ጸወታ እዚኣ ድማ ዓሊ ሱሌማን እዩ መሪሕነት ተበጊሱ ሸቶ ከመዝግብ ትጽቢት ተገይሩሉ። ሓላፍነት ወሲዱ ክቐልዓ ዋላ እኮ እንተኸኣለ ሸቶ ከመዝግብ ግን ኣይከኣለን። ብሓላው ልዳት ሃገረ ኢስዋቲኒ ተዓጊቱ። ድሕሪ ዕረፍቲ ዝተኻየደ ለውጢ ኣይነበረን። ክልቲአን ሃገራውያን ጋንታታት ብዝነበረን እየን ናብ ጸወታ ኣትየን። ሃገራዊት ጋንታ ኤርትራ ብቕልጡፍ ግብረ መልሰ መጥቃዕቲ ኣብ ዝብል ስታይል ኩዕሾ ብቕልጡፍ ብምቅባል ሸቶ ንምምዝጋብ ዝብል ዕላማኣ ብቕልጡፍ ዋላ እኮ ክትሰርሓሉ እንተጸንሐት፣ እንተኾነ ግን ሸቶ ንምርካብ ኣዝያ ተሸጊራ ነይራ። መስመር ምክልኻል ኢስዋቲኒ ቀሊል ኣይነበረን። ሓላው ልዳት እውን ከም ትጽቢትና ኣይረኸብናዮን። ብጸወታ ይቕጽለሉ ኣብ ዝነበረ እዋን ብዝተፈጥረ ክልተ ጌጋታት ሃገራዊት ጋንታ ኤርትራ ናብ ሸቶ ንሃገራዊት ጋንታ ኢስዋቲኒ ክልውጡ ዝኽእሉ ዕድላት ሓሊፎም እኳ እንተነበሩ፣ ኣብ ወጻኢ ሃገር ዝጻወት ሓላው ልዳት ዮናታን ሱልጣን ግን ነዘን ኳዕሳሱ ብቕልጡፍ ብምእላይ ንሃገራዊት ጋንታ ኤርትራ ብማዕረ ንክትቅጽል እጃሙ ኣበርኪቱ። ሃገራዊት ጋንታ ኤርትራ ንሃገራዊት ጋንታ ኢስዋቲኒ ክልተ ሸቶታት እንተዝጾርቃ 2-0 ተመሪሓ ንዝነበረ ጸወታ ክትቅጽሎ ቁሩብ ጸቕጢ ምፈጠረላ ነይሩ። እንተኾነ ግን ሓላው ልዳታ ተዋሒስዋ። ጸወታ ይቕጽለሉ ኣብ ዝነበረ እዋን ብቕልጡፍ ግብረ መልሰ መጥቃዕትን ከምኡውን ኣብ ዝካየድ ዝነበረ ቅልጡፍ ጸወታታትን ዝተዓዘበ እዚ ኣሰልጣኒ ሃገራዊት ጋንታ ኤርትራ ንሴም ኢዮብ ዝርከብዎም ናይ ውሽጢ ዓዲ ተጻወትቲ ወሲኹ ናብ ጸወታ ለኣኾም። ሃገራዊት ጋንታ ኤርትራ ድማ ካብ ዝነበረቶ ጸቕጢ ወፂኣ 1-0 ክትመርሕ ጀሚራ። እንተኾነ ግን ሃገራዊት ጋንታ ኤርትራ ሓንቲ ሸቶ ጥራይ ተገድስ ኣይኮነትን። ምኽንያቱ ዝመጽእ ዘሎ ጸወታ ኣንጻር ሃገረ ኢስዋቲኒ ኣብ ሜዳ ሃገራዊት ጋንታ ኢስዋቲኒ ክትገጥም ስለ ዝኾነት እያ ንጸወታ ብዝያዳ ጸቕጢ ፈጢራ ክትኣትዎ ዘለዋ። ዝያዳ ክልተ ሸቶታት ከድልያ እዩ። ሃገራዊት ጋንታ ኤርትራ ብጸወታ ክውዳእ ይቐርበሉ ኣብ ዝነበረ እዋን ድማ ካብ ምክፍፋል ዝመጸት ኩዕሾ ብእግሪ ዓሊ ሱሌማን ዓሊባ። ዓሊ ሱሌማን ድማ ዘይከምታ ኣቐዲሙ ዝሰሓታ ፍጹም ቅላዕ ናብ ሸቶ ብምልዋጥ መሪሕነት ሃገራዊት ጋንታ ኤርትራ ናብ 2-0 የዕሪግዎ። ጸወታ ድማ ብተደጋጊሞም ሃገራዊት ጋንታ ኢስዋቲኒ ክትፈጥሮም ዝግባእ ጸቕጢ ብዘይምግባራ ድማ ጸወታ 2-0 ተወዲኡ። እንተኾነ ግን ክቡራት ተኸታተልቲ፣ እዚ ጸወታ ዋላ እኳ ብኸምዚ ይወዳእ እምበር ዝነበረ ጸወታ ግን ናብ ትዕዝብታት ከፋፊልና ክንሪኦ ኢና። ዓወት ሃገራዊት ጋንታ ኤርትራ ሳርፕራይዝ ንኹላትና ጌርና ዶ? መቸም ሃገራዊት ጋንታ ኤርትራ ናብዚ ውድድር ተበጊሳ ከምዚ ዓይነት ዓወት ከተንጸባርቕ ማንም ዝተጸበየ ኣይነበረን። እንተኾነ ግን ሃገራዊት ጋንታ ንሃገራዊት ጋንታ ኢስዋቲኒ በቲ ዝነበራ ናይ ልዕሊ 1000 ነጥቢ ከይተዳህለለት 2-0 ብሸቶታት ሓፊራ ናብ ዓዳ መሊሳታ ኣላ። ሃገራዊት ጋንታ ኣብዚ ውድድር እውን ከተእትዎም ዝግባኣ ብዙሓት ዕድላት እውን ከሲራ እያ። ካልኣይ፣ ሃገራዊት ጋንታ ኤርትራ ኣብዚ ውድድር ዘርኣየቶ ውህደት። መቸም ንሓጺር መዓልታት ተለማሚድካ ዝተፈላለዩ ተጻወትቲ ካብ ዝተፈላለዩ ሃገራት ኣኻኺብካ ናብ ከምዚ ዝመሰለ ዓቢ ጸወታ ብዘይ ውህደት ክትኣቱ ማዕረ ክንደይ ኣጸጋሚ ምዃኑ ኩላትና ንፈልጦ ኢና። ሃገራዊት ጋንታ ግን በዚ ከይተዓገተት እያ ንጸወታ ክትቅልሶ ተራእያ። እዚ ምኽንያት ድማ ሃገራዊት ጋንታ ንዝነበራ ውህደት ብርጉጽ እያ ኣርኣያትና። ምኽንያቱ እቶም ሽዱሽተ ካብ ናይ ወጻኢ ዝተፈላለዩ ሃገራት ዝመጹ፣ ሓሙሽተ ድማ ኣብዚ ዓዲ ዝጻወቱ ዝነበሩ ናይ ዝተፈላለዩ ክለባት ኣኻኺብካ ብሓደ ብስምረት ከተጻወቶም ኣሸጋሪ ኮይኑ ክትረኽቦ ትኽእል ኢኻ። እንተኾነ ግን ሃገራዊት ጋንታ ነዚ ጥሒሳ ንስምረታ ብምሉእ ብምሉእ ተቐቢላ ሓድነት ኣርኣያ ንጸወታ 2-0 ተዓዊታትሉ ኣላ። ሳልሳይ ትዕዝብቲ፣ ምቕባል ዜግነት ኤርትራ። ኣብዚ ውድድር መቸም መብዛሕትኦም ተጻወትቲ ካብ ዝተፈላለዩ ሃገራት ዝመጹ እዮም። 14 ካብ ዝተፈላለዩ ሃገራት፣ ኖርወይ፣ እንግሊዝ፣ ከምኡ እውን ሽወደን ካብ ካልኦት ሃገራት ዝመጹ ተጻወትቲ ሒዛ ሃገራዊት ጋንታ ናብ ጸወታ ኣትያ። ኣብዚ ውድድር ድማ ናይ ቀረባ ተዘክሮ ንኻልኦት ሃገራት ወኪሎም ዝነበሩ ተጻወትቲ ምስ ንዝክር ብቐረባ ክንዝክሮም ንኽእል ቪክቶር ፎርስ ከምኡ እውን ጀማል ዓሊ ኣሎ። ጀማል ዓሊ ንሃገራዊት ጋንታ ሱዳን ዝጻወት ዝነበረ ተጻዋታይ ኮይኑ ኣብዚ ሕጂ ሰዓት ግን ዜግነት ኤርትራ ንዝብል ሕቶ ንሃገራዊት ጋንታ ወኪሉ ክጻወት ንዝቐርበሉ ሕቶ ብዘይ ዝኾነ ጸገም ሕራይ ኢሉ ተቐቢሉ። ኣብዚ ሕጂ ሰዓት መስመር ምክልኻል ሃገራዊት ጋንታ ኤርትራ ምስ ቪክቶር ፎርስ ብምዃን ብጥምረት ሒዞም ይጻወቱ ኣለዉ። እቲ ምኽንያት ድማ ማዕረ ክንደይ ንሃገሮም ትቡዓት ምንባሮም እዩ። ሃገራዊት ጋንታ ሱዳን ወኪሉ ዝጻወት ዝነበረ ተጻዋታይ ኣብዚ ሕጂ እዋን ምስ ሃገራዊት ጋንታ ኤርትራ ይጻወት ኣሎ። ካልኣይ፣ ቪክቶር ፎርስ። ቪክቶር ፎርስ ቅድሚ ውሑዳት ዓመታት ንሃገራዊት ጋንታ ሽወደን ወኪሉ ብቁጽሪ ማልያ 17 ዝጻወት ዝነበረ ተጻዋታይ እዩ። እንተኾነ ግን ኣብዚ ሕጂ ሰዓት ንዝመጸሉ ጻውዒት ሃገራዊት ጋንታ ኤርትራ ዕሽሽ ከይበለ ድማ ኣብዚ ሕጂ ቅድመ መጻረዪ ጸወታ ምስኣ ብምጽማድ ርጡብ ዝኾነ መስመር ምክልኻል ሃኒጹ ይርከብ። ቪክቶር ፎርስ ኣብዚ ሕጂ ሰዓት ካብቶም ወሰንቲ ኣባላት ሃገራዊት ጋንታ ኤርትራ ኮይኑ ክንረኽቦ ንኽእል ኢና። ራብዓይ፣ ሃገራዊት ጋንታኸ ክትእከበሎም ዝግባእ ነጥብታት፣ ማለት ክትእረመሎም ዝግባእ። ሃገራዊት ጋንታ ኣብዚ ውድድር ብብዙሕ ነጥብታት ክትእረመሎም ዝግባእ ነይሩ። ሓደ ኣብ መስመር ምክልኻል ብሓላው ልዳት ዮናታን ስልጣን ዝተዓገታ ክልተ ኣዝየን ቀተልቲ ዝነበራ ዕድላት ንሃገራዊት ጋንታ ኢስዋቲኒ ናብ መሪሕነት ከምጽኣ ዝኽእላ ክልተ ሸቶታት ጥራይ ንሃገራዊት ጋንታ ኤርትራ ምቐተላ ነይረን። ሃገራዊት ጋንታ ኤርትራ እቲ ሸቶ ተመዝጊብዋ ነይሩ ተዝኸውን፣ ብርግጽ ሃገራዊት ጋንታ ኢስዋቲኒ ጸቕጢ ብምፍጣር ናብ ስዕረት ከተምርሓ እትኽእል ዝነበረት ሃገር እያ። እንተኾነ ግን ሓላው ልዳት ናይዚ ሃገራዊት ጋንታ ዝኾነ ዮናታን ስልጣን ብቕልጡፍ ነተን ክልተ ኳዕሳሱ ብምእላይ ተዋሒስዋ። ብድሒረን ዝመጸ ክልተ ሸቶታት ድማ ሃገራዊት ጋንታ ኤርትራ 2 ብ0 መሪሓ ወጽያ። ሓምሻይ፣ ሴም ኢዮብ። ኣብ ዕባይ ፍርያት ኣካላት ማንቸስተር ዩናይትድ ዝኾነ ሴም ኢዮብ ኣብዚ ሕጂ እዋን ኣብ ናይ ትሕቲ 18 ዕድመ ምስ ዘላ ክለብ ሸፊልድ ዩናይትድ እዩ ብለቓሕ ተሰጋጊሩ ዝጻወት ዘሎ። እዚ ተጻዋታይ እዚ ካብ ቅድም ኣትሒዙ ካብቶም ናይ መጻኢ ታለንት ሃገራዊት ጋንታ ኤርትራን ማንቸስተር ዩናይትድን እዩ ተባሂሉ ዝጽዋዕ ነይሩ። ኣብዚ ሕጂ ሰዓት ድማ ብቕዓቱ ንኸርኢ ናብ ሸፊልድ ዩናይትድ ተሰጋጊሩ ብብሉጽ ብቕዓት ይቕጽል ኣሎ። እንድሕር ዳ በዚ ዘለዎ እዚ ታለንት ቀጺሉ ኣብ መጻኢ መጻኢ ሃገራዊት ጋንታ ኤርትራ ክኸውን እዩ። ከምቲ ኣሌክሳንደር ኢሳቅ ኣብ ክለብ ሊቨርፑል ብምዃን ብሉጽ ብቕዓት ዘንጸባርቖ ዘሎ፣ ንሱ ድማ እንተተኻኢሉ ናብ ማንቸስተር ዩናይትድ፣ እንተዘይኮይኑ ድማ ኣብ ሸፊልድ ዩናይትድ ናብታ ክለብ ናብ ዓቢ ዲቪዥን ብምሕላፍ ምስኣ ተጻዊቱ ምስ ዓበይቲ ክለባት ዕድል ረኺቡ ክጻወት ይኽእል እዩ። ንሴም ኢዮብ ድማ ጽቡቕ ዕድልን ሰናይ ጉዕዞን ንምነየሉ። ኣብ መወዳእታ ድማ ክቡራት ተኸታተልቲ፣ ኩላትና ኣብ ቦታ ኮመንት ዘለና ርእይቶ ሃገራዊት ጋንታ ኤርትራ ክንደይ ብክንደይ ነዚ ውድድር ክትዕወተሉ ወይ ድማ ክንደይ ብክንደይ ኣብዚ ውድድር ክትወጽእ ኩላትና ግምትና ነቐምጥ። ሃገራዊት ጋንታ ኤርትራ ኣነ ክጅምረልኩም እየ። ሃገራዊት ጋንታ ኣብዚ ውድድር ንዝሓለፈ እዋን ብዝኣጥፍኣቶም ዕድላት እንድሕር ደኣ ኣሪማ ናብ ጸወታ ኣትያ 3 ብ0 ክትዕወት ገሚተ ኣለኹ። ምስ ናይ ዝሓለፈ ድማ ጠቕላላ ጸወታ 5 ብ0 ክትዕወት እያ ዝብል ርእይቶ ገዲፈልኩም ኣለኹ። ንስኹም ድማ ነናትኩም ርእይቶ ኣስፍሩ። ኣብ መወዳእታ ድማ እዘን ኣብዚ ሕጂ ሰዓት ኣብ ኤውሮጳ እተን ዝዓበያ ክለባት ብምዃን ስመን እናተሰምየ ኣብ ሃገርና ልዑል ጸቕጢ ገይረን ዘለዋ ክለባት ከም በዓል ቸልሲ፣ ማንቸስተር ዩናይትድ፣ ኣርሰናል፣ ሊቨርፑል፣ ሪያል ማድሪድ ዝኣመሰላ ክለባት ገዲፍና ኣብዚ ሕጂ ሰዓት ንምስ ሬድ ሲ ካመልስ ኣብ ጎኖም ንኹን። ከምቲ ዝሓለፈ እዋን ዓሊ ሱሌማን ኣብ መግለጺኡ ይዕቢናን ደግፉናን ዝበለ፣ ኣብዚ ሕጂ ሰዓት ድማ ኩላትና ቲክቶከራት ሰብ ዩቲዩብ ኮይና ንሃገርና ኤርትራን ሬድ ሲ ካመልስን ብናሻዕ ነዕቢ። እሞ ክቡራት ተኸታተልቲ፣ ሎሚ ኣዳሊናዮ ዝነበራ ጸብጻብ ኣብዚ ዛዚምና ኣለና። ንጽባሕ ሃገራዊት ጋንታ ኤርትራ ብተካይዶ ጸወታ ተዓዚብና ሙሉእ ጸብጻብ ከነክንበኩም ምዃና እናሓበርና፣ ከም ወትሩ ነዛ ቻነል ብምዕባይ ሼር፣ ላይክ፣ ሳብስክራይብ፣ ኮመንት እናገበርኩም ደግፉና። ክንዓቢ ተኾይና ብኣኹም ስለ ንዓቢ፣ ኣብ መጻኢ ድማ ሰሙናውን መዓልታውን ዝኾነ ስፖርት ብምዝርጋሕ ንዓኹም ክነዕቢ ካብ ሎሚ እጅጋና ሰብሲብና ተዳሊና ኣለና። ከም ወትሩ ንስኹም ሓግዙና። ንሎሚ ዝነበረና መደብ ኣብዚ ዛዚምና ኣለና። ብኻልእ መደብ ንራኸበና።